ካብ ጥዑም ዝጥዕም ተሃልዩ ጥዑም ባዕሉ ጥራዩ ምክንያቱ ኣብዚ ክልተ ጨፋር ዘሎ ዓለም እቲ ጥዑም በቲ ሕማቕ እናተዓብለለ ካብ ጥዑም ንላዕሊ ዝጥዕም ነገር ክርከብ ኣይተኻእለን ኣብ ክንዲ ሰላም ውግእን ውከትን ኣብ ክንዲ ዓወት ውድቀት ኣብ ክንዲ ፍቕሪ ጽልኢ ኣብ ክንዲ ሰናይ እከይ ኣብ ክንዲ ክንደይ ቆልዑ ተወሊዶም ክንደይ ሰባት ሞይቶም ከተመሓላልፍ ኣብ ዝቐሊ ዓለም ስለ ዘለና እዚ ስለ ዝኾነ ኣእዛና ጥዑም ካብ ምስማዕ ተሓሪሙ ኮይኑ ወዲኡ ኣኺልዎ ንሱ ጥራይ ክኸውን ዜናና ዕላል ፅወታና ገርመኩም ብሰንኪ ሕሙም ዝኾነ ዜና ምድጋም ጽቡቕ ናይ ሰባት ዘይንደሊ ኮይንና ተሪፍና ናይ ሎሚ መደብና ኣብ ናይ ሎሚ መደብ ጥራይ ዝሕፅር ኣይኮነን እቲ ብሕማቕ ዜና እዝንኹም ዝሓበጠ ከም በረድ ኮይኑ ኣዝሕል ዘብለኩም ፍሽኽቲ ኣብ ገጽኩም ዝዕስል ጥዑም ዜና ብዝብል ፍሉይ መደብ ካብ ጥዑም ዝጥዕም ካብ ተሳእንስ ጥዑም ዜና ሒዝናልኩም ተቐሪብና ኣለና እሞ ሳብስክራይብ ላይክ ሼር ከምኡውን ርእይትኹም ብምጽሓፍ ከተታውዑና ይላው ንቕጽል በሉ ናብ ጥዑም ዜናና ከም ዓወት ገይሩ ዝሕጉሰን ነገር የለን ምክንያቱ ዓወት ብቐሊል ክትመጽእ ዘይትኽእል ስለ ዝኾነ ብፍላይ ዓወት ኤርትራዊ ኣብ ዝኾነ ጫፍ ናይዛ ምድሪ ምስ ዘጋጥም ኣነ ከምቲ ዓወት ክየ ዝቆፅሮ ብደመ ነፍሲ ግዲ ተኣሳሲርና ኮይና ኤርትራዊ ኣብ ሃገራዊ መድረኽ ክዕወት እንከሎ ልዕሊ እቲ ዕውት ንነጥር ከም ኣብነት ተርኢና ቢንያም ግርማይ ኣብ ጂሮ ኢጣልያ ምስ ተዓወተ ዘይነጠረ ኤርትራዊ ነርዶ ይኸውን ዝሓመ ወይ ብእርጋን ዝተደነሰ ጥራይ ተዘይኮይኑ ብዝኾነ ዝዓመት ኣብ ትዛዝመሉ ኣብ ዘላ እዋን ናይ ኤርትራውያን ናይ ዓወት ዜና ብየወገኑ ከጋውሕ ክሰምዕ ከኒ ኣዝዩ ባህ ዘብልን ዘደስትን እዩ ስለዚ ነዘን ቀሪበን ዘለኹ ናይ ዓወት ዜና በብሓደ ናብኹም ከብለን እዩ ቀዳመይቲ ዜና እምበኣር ናብ ዓባይ ብሪጣንያ ይወስደኩም ኣብቲ 2 ታሕሳስ እዚ ዓመት እዚ ዝተኻየደ ሚስ ፕራይድ ኦፍ ኣፍሪካ ዩናይትድ ኪንግደም 2023 ንናይ መወዳእታ ውድድር ካብ ዝበፅሕ 12 ሕፁያት ካብ 9 ሃገራት ኣፍሪካ እየን ነይረን ካብዚአን ድማ ሓብን ኤርትራ ዝኾነት ኣይዳ መብራህቱ ነይራ ኣብቲ ዝተኻየደ ናይ መወዳእታ ውድድር ኣይዳ መብራህቱ ብ4 ሽልማታት ክትውቅብ ተራእያ ናይዚ ዓመት እዚ ድማ ሚስ ፕራይድ ኦፍ ኣፍሪካ 2023 ብምዃን ብኽብሪ ዘውዲ ደፊያ ኣይዳ መብራህቱ ኣብ ወቕዓዊ ዝኾነ ናይ ፌስቡክ ገጽ ንዓወታ ብኸዚ መንገዲ ገሊጻቶ ትርከብ እዚ ዓወት እዚ ዋላ እኳ ናተይ ጻዕሪ ይሃልዎ ብዘይናትኩም ደገፍ ግን ፍጹም ኣይምተረኽበን እሞ እንኳዕ ዓባይ ተኣሚንኩም ዘሕደርኩሞ ፍቕርን ጻዕርን ክቡን ኮነ እንኳዕ ሓጐሰኩም እንኳዕ ሓጐሰና ልባዊ ፍቕሪ ምባል ኣይዳ ሓጎሳ ትገልጽ ካብቶም ሚስ ፕራይድ ኦፍ ኣፍሪካ ኣይዳ መብራህቱ ዝተዓወተትሎም ክብሪ ዝረኸበትሎም ሽልማታት ምስ ንርኢ ቤስት ስዊም ዌር 2023 ፒፕልስ ኩዊን 2023 ቤስት ኢቭኒንግ ዌር ኤንድ ሚስ ፕራይድ ኦፍ ኣፍሪካ ዩናይትድ ኪንግደም 2023 እዮም ከም ዝፍለጥ እዚ ውድድር እዚ ኣብ መንጎ ኣፍሪቃውያን ቆናጁ ኣብ ዓባይ ብሪጣንያ ዝካየድ ኮይኑ ነቲ ናይ ኣፍሪቃ ባህልን ቅርስን ንዓለም ምልላይን ነቶም ኣብ ዓባይ ብሪጣንያ ዝርከቡ ኣፍሪቃውያን ከም ዝላለዩ ዝገብር ሓደ ካብ ዝዓበየ ናይ ጽባቐ ምርኢት ኣብ ዓባይ ብሪጣንያ እዩ ተቐንዲ ዕላምኡ ድማ ነቶም ኣብ ወፃኢ ሃገር ዝርከቡ ኣፍሪቃውያን ካብ ዝተፈላለዩ ሕማቕ ዜናን ተግባራትን ምውፃእ ኣብ ሓደ ቅኒት ምጥርናፍ እዩ በዚ ናይ ሚስ ፕራይድ ኦፍ ኣፍሪካ ዩናይትድ ኪንግደም 2023 ኣይዳ መብራህቱ ዓወት ብዙሕ ክበሃል እንዲቐኒ ሙሌ ወዲ ኢበ ዝበሃል ኣብ ናይ ፌስቡክ ሕሳቡ ነዚ ዓወት ኣመልኪቱ ነዛ ንግስቲ ገጢሙላ ኣሎ እሞ ንዓ ኣቕሪበን ኣብ ካልእ ምጥዑም ዜና ክሰግር ንግስቲ ኣፍሪካ ጽብቕትን ምልክዕትን ንግስቲ ኣፍሪካ ብናይ ተፈጥሮ መልክዕ ምሕር ተነዲቓ እንትርፎ ክትንሴ መዓሰይ ወዲቓ ኣብ ማእከል ኣትያ በይኒ ኣብረቕሪቓ ታጓል ኤረይ ቆንጆ ካብ ኩለን ደሚቓ ብመልክዕ ቁንጅና ብሽጋ ቁመታ ኣብ ሕፀ ውድድር ንሳ ትጠሚታ ከም ናይ ዓሚ ዓወት ሎሚ ደጊማታ ከም ትምኒታ ኮይኑ በይና ተዓውታ ግርመኺ ከም ኮኸብ ብርሃንኪ ከም ወርሒ ኣብ ቅድሚት ጫፍ ዓወት በይንኺ ትጸንሒ ኣብ ማእከል ውድድር መሊስኪ ትጐልሒ እንድሕሪ ዘይትብሊ ንቕድሚት ተምርሒ ክዕወት የልኪ ብተስፋ ትሰርሒ ስደትን መከራን ኩሉ ተጸዊራ ጸኒዓ በዲኻ ንኹሉ ሰጊራ ይበቂዐ ኢላ ተወዳዲራ ብርግጽ ከም ትማል ሎሚ እውን ስዒራ ከም ትምኒትኪ ኮይኑ ውፅኢት ጻዕርኺ ጋህዲ ተቐይሩ ናይ ቀትሪ ሕልምኺ ንግስቲ ኣፍሪቃ ተሰይምኪ ኢኺ እንኳዕ ሓጐሰና እንኳዕ ሓጐሰኪ ንሕና እውን ብስም ኮራል ሚድያ እንኳዕ ሓጐሰናን እንኳዕ ሓጐሰክን ንብላ ንሓፍትና ንግስቲ ኣፍሪቃ ዓባይ ብሪጣንያ 2023 ኣይዳ መብራህቱ
ናብ ካልኣይ ጥዑም ዜናና ምስ ንቕፅል ሶፊያ ዘርእስታ ፊልም ብስነ-ጥበባዊ መምህር ኤፍሬም ካሕሳይ ወዱ ኸዳ ተደሪሳ ዝተኣልየት ኣብ 3 ተፈላለዩ ናይ ኣህጉራዊ ናይ ፊልም ሽልማታት ወይ ድማ ፊልም ኣዋርድስ ተወዳዲራ ኣብ 3 ድማ ተዓዊታ ወፂኣ ኣላ። ኣዝዩ ዘሐጉስን ንፊልም ኤርትራ ብዝለዓለ ደረጃ ሓፍ ዘብልን እዩ። ተቐዳማይ ኣብ ሮም ኢንተርናሽናል ሙቪ ኣዋርድስ ክኸውን ከሎ እዚ ወርሓዊ ኣብ ቀጥታዊ መስመር ኣህጉራዊ ናይ ፊልም ፌስቲቫል ዝእንገድ ኮይኑ ቀንዲ ዕላምኡ ድማ ዕብየት ናይ ፊልም ክብ ምባልን ንተፈታዊ ኣምሳል ኣስመራ ዝኾነት ከተማ ሮም ተፈታውነታ ንምዕዛዝ እዩ። ብዝኾነ ፊልም ሶፊያ ኣብ ግንቦት 2022 ዝበለፀት ፊቸር ፊልም ኮይና ክትዕወትን ከላ ስነ-ጥበባዊ ኣማን ሓመድ ባድሻ ድማ ዝበለፀ ተዋሳኢ ምዃን ተዓዊቱ። እዚ ናይ ፊልም ሽልማት ኣብ ቀረባ እዋን ንህቡባት ስነ-ጥበበኛታት ናይ ዓለም ከም በዓል ሲልቨስተር ስታሎን፣ ኣርኖልድ ሸዋርዝነገር፣ ሮቢን ዊሊያምስ ኣብ ዝሰርሕዎም ፊልምታት ብሉፃት ተዋሳእቲ ምባል ዝሸለመ ሓደ ካብ ዓበይቲ ናይ ፊልም ሽልማታት እዩ። እቲ ካልኣይ ድማ ኣብ ሃገረ ጀርመን ማንሃይም ኣርት ኤንድ ፊልም ፌስቲቫል ዝበለፀት ፊቸር ፊልም ምዃን ተዓዊታ። እዚ ናይ ኣርት ኤንድ ፊልም ፌስቲቫል ስራሕቲ ፊልም ብሓንሳብ ኮይኖም ዘብዕልዎን ፈጠራውነት ድማ ዝተባብዓሉን ዓብዪ ሃገራዊ መድረኽ ናይ ስነ-ጥበበኛታት እዩ። ኣብ ናይ ሎሚ ዓመት ወርሒ ጥቅምቲ ዝተኻየደ ፌስቲቫል ነዛ ብስነ-ጥበባዊ መምህር ኤፍሬም ካሕሳይ ወዱ ኸዳ ተደሪሳ ዝተኣልየት ሶፊያ ትብል ኤርትራዊት ፊልም ዝበለፀት ፊቸር ፊልም ምባል ሸሊምዋ። እቲ ሳልሳይ ድማ ኣብ ሆሊውድ ኢንዲፐንደንት ፊልም ሜከርስ ኣዋርድ ናይ ክብሪ ስልማት ረኺባ። እዚ ናይ ፊልም ሽልማት ኣብ 2015 ተመስረተ ኮይኑ ናፃ ዝኾነ ውድድር ኣብ መንጎ ዓለም ሙሉእ ዘለዎ ስራሕቲ ፊልም ምክያድ ዕውታት ይሽለም። ስለዚ እምበኣር ኣብዚ ናይ ሎሚ ዓመት ዘካየዶ ናይ ፊልም ሽልማት እዩ ነዛ ኤርትራዊ ዝኾነት ፊልም ኣብ ፊቸር ፊልም ናይ ክብሪ ስልማት ክባ ዝኻለ። ስነ-ጥበባዊ መምህር ኤፍሬም ካሕሳይ ወዱ ኸዳ ኣቐዲሙ ብዜና ዓረፍቲ ትብል ንሱ ዝደረሰን ዝኣልያን ፊልም ኣብ ሃገራዊ መድረኽ ንሽልማት ዝበቓን ክሳብ ዛለይቲ ሎሚ ድማ እታ ዝፈልጣ ናብ ንኣሽቱ መንእስያት ክሕልፍ ዝፅዕርን ዝፅዕትን ዘሎ ሓርበኛ ናይ ስነ-ጥበብ ኤርትራ እዩ። حمشت عمت ملوك ازاي فتحكوا وقبل اتعالي خاطب حينة أسيرة ده هو كنت واكل ده خضر مكة موت خضر قلال እሳሳይ ጥዑም ዜና ድማ ንሰለስተ ወርሒ ኮፍ ኢላ ዝነበረት ናይ መጀመርታ ስራሕ ናይ ሓደ ስነ-ጥበባዊ ከምኡውን እቲ ስነ-ጥበባዊ ዘይተኸፍለላ ስራሕ ኣብ ግሎባል ሙዚቃ ኣዋርድ ተዓዊታ እንትትሰምዕ ለካ ጣዕሚ ነቢሲ ኣብ ምቕናይ እዩ ዘሎ ትብል። ኣሞር ትብል ናይ ደርፊ ቪድዮ ክሊፕ ብሰማያዊ ጀሪት ዝተኣልየት ብኦኖሲሞስ ሚካኤል ድማ ዝተደርፈት ኣብ ግሎባል ሙዚቃ ኣዋርድ ናይ ነሓስ ደረጃ ብምሓዝ ክትዕወት ክኢላ። ኦኖሲሞስ ነዚ ዓወት ምርኩስ ገይሩ ኣብ ኣሰራርሓ ናይዛ ደርፊ ክዛረብ እንከሎ እቲ ሓሳብ ናይታ ደርፊ ካብቲ ናይ ጥልመት ዝበዝሖ ዝሰምዖ ዝነበረ ደርፍታት መለሳ ንሰማዕቲ ክትከውን ምባል እዩ። ምስ ድሪመርጂ ምትሕጋዝ ነቲ ሕደማ ናይቲ ደርፊ ገጥሞ እንከለዉ ዜማ ድማ በዓሉ ድምፃዊ ኦኖሲሞስ ከም ዝገበሮ ይገልጽ። እዛ ደርፊ ኣብቲ ዝወፀትሉ ግዜ ብዙሕ ተሰማዕነት ረኺባ ነይራ። እቲ ቀንዲ ፍሉይነት ቪድዮ ክሊፕ ናይዛ ደርፊ ኣብ ሓደ ውሱን ገዛ ተሰሪሑ ዝውዳእን ንድሕሪት ገጹ ተመሊሱ ናይ ኣቦ ሓጎታትና ኣናብራ ብኸፊል ክገልጽ ዝፍትንን ክኸውን እንከሎ በቲ ኣብቲ ግዜ እቲ ፍቱው ዝነበረ ህርመት ናይ ሙዚቃ ገይሩ ልቢ ብዙሓት ክማርክ ክኢሉ እዩ። ዝፀዓርካሉ ፍረ ረኺቡ ናብ ዓወት ክበፅሕ እንከሎ ካብኡ ዝዓቢ ሞሳየለን ዝበል ኦኖሲሞስ ካብዛ ደርፊ ዝኾነ ገንዘብ ከም ዘይተኸፍለ ይገልጽ። ንባዕሉ እሱን ሪስክ ይወሲዱ ከም ቻነል ሲ ትዘውፀው ንመልሰሉ ናይ መልሰሉ ኣይፈልጥኒ ማለት እዩ። ድምፃዊ ተኸፊሉ ድዩ? ድምፃዊ ተኸፈለ ድምፃዊ ኣይተኸፈልካ? ድምፃዊ ተኸፈለ። ንኩለን ዝተዓወታ ስራሓት ብስም ኮራል ሜዳ እንኳ ሓጎሰና እናበልና ፍረ ፃዕርኹም ናብ ዓወት ስለ ዝተቐየረ ሓበን ይሰማዕኩም ብዝበለፀ ስራሕ ክትመፁና ድማ ክንፅበ ኢና። እምበኣር ሎም ዘዳለዎ ጥዑም ዜና ነዚ ይመስል። ክሳብ ኣብ ዝመፅእ ብካልእ ጥዑም ዜና ንረኸብ ሰሰናይ። ኣብዚ ቀረባ እዋን እሳ ዝተዋስኣሃላ ፊልም ኣብ ሃገራዊ መድረኽ ዓወት ረኺባ ኣላ እሞ በዚ ኣጋጣሚ እንኳ ሓጎሰካ يغنلي رينا حوي بقدامنت نزل سرح الزخن سرح بملو طعنا ابز عوت الزخب صحنا زخاله ربي فتار كل العالم مسغانا يكون امان نمخانو نزا فيلم صوفيا نمسرحها زنبره بدهوتاتن دخامن كمين يرسكي اكافلنا ولدينا حوي خامن تعرم استقفلوا وقا بجهي
ንምፍጣር አሞር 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 አሞር